سلام تغتاتلت نايز channel كمي كرنيهم لما ونخل ناي تغم الناس بالكوارستي إذا غريبا لخو نايلو مارستي your money or your life تبل بإنجليش بتقولني هذا ما وحلو لتعازا جنزبي لي لهم بفلايت أنا إنجليش جنزب كا وهي وكا جنزب سي أبي وتنا أقداسي بعتاز أوت حدا مسارحيو قال يكون جنزب مسارحي رأيو جن إذا مسارحي زي فلوي تقم اللو فلوي ترى دما أب معلتها وهي وتنا يتعوت نجنزب لنا بزح جزينة بزح كل بات نهلا بزح كلاتنا نفسس أب زين دل يكون كنوفر نخل سلزي لبونا بزعبا جنزب أتحازان دحر جيرنا جنزب أتحازون دحر خيلنا يو التجزينا أبتسقبوا مع الله كوعلى خل مهنياتو منو 24 ساعات 18 ساعات 17 ساعات أبصراحنا بكالن دكمت لنا إزي جنزبنا مع الله كوعل تخيلو هيوتنا بس حق زينا أبتن إحنا ندليو كن حلفو أدلنا ركب السيق عطقنا جنزب كلا يكونن جنزب سي نتجزي خا أبتدليو نقدر نكتحلف نك حق زكاة نتقاملو مسارحي كونزر لومبر نعويلنا نبركن كوني بنا معناته ورقات أكيد كولا حنت ترجمة يا مسني نايزموتو سئل زلو ورقاتي أبي وقتها هم تأزخد لو تشكلوا هيكل يكينوا حليفن سلازم نعوزة تقرأ كمية جيرنا تعينت لبونات التكيمان جنزب ناغن حزون كنت كعملون دخل ما عدا كابتم أبتات هذا جنزب زلع على زخونو زمت أخوي كون كنت فتوى ما تصفى يقبر كتنا بتتمرتي سلازي نايلومي أرستي تمرتنا دما principles of money management حقتات ناي أتحازا ناي جنزب نايلومي تمرتي بفلاي أب جنزب قال كابتوم أب توب نايتي جنزب أتحازان لبونا زلهم سبات جنزب أتعامون أتحازون سفلتوا سبات زمت سلازي قناي I hope أنا نشتي وسينا كم تنقبر زلنا أبي وتنا لو تنمتقال لنا تقولون لهم بالتعمي زحقس أنا ترى يكونس كل سبي زحقس ولا تون كومنت زنببوني زنببويم زحقس ሕብረተሰብና ክዓብን ክትዕን ንላዕሊ ገፁ ክኸይድን ክልወጥን ዘይደሊ ሰብ የብልናን ስለዚ እቲ ትምህርቲ ናተይ ንእሽተይ ስጉምትና ወድወስደኩም እንተሃልዩ ካብ መጠን ንላዕሊ ሓጎስ ይስምዓኒ ሞር ኤነርጂ ይበኒ ብዙሕ ከይ ደኸምኩ ክሰርሕ ኣለኹም ከም ዘለኒ ድማ የተባብዓኒ ማለት እዩ እታ ቀዳመይቲ ነጥቢ ዘላ ንክነስተውዕለላ እየ ዝደሊ the money you have right now is exactly what you can comfortably manage እንታይ ማለት እያ እዛ ዘረባ እዚኣ ኣብዚያ ግዜ እዚኣ ዘለካ ገንዘብ ኣብዚያ ሞሜንት እዚኣ ኣብዛ ሕጂ ዘለናዮ ዘለካ ገንዘብ ኣብ ባንክኻ ድዩ ኣብ ጅባኻ እቲ ንስኻ ከተመሓድሮ ትኽእል ዓይነት ገንዘብ ጥራይ እዩ ብኻልእ ክነግረኩም እየ ብዙሕ ሰብ እንታይ ይብል ሚልዮን እንዳሃበ ኣመሓድሩ ከርእየካ ይብል ኖ ሓሳዊ እየ ዝብሎ ነዚ ሰብ እዚ ሚልዮን ንከመሓድርዎ ዝኽእሉ ጥራይ እዩ ድመፆም ንዓኻ ይመፀካኒ ወይ ንዓ ይመፀንን ወይ ንዓ ይመፃኒ እቲ ዘለካ ገንዘብ እቲ ንስኻ ከተመሓድሮ ትኽእል ንሱ ጥራይ እዩ ምክንያቱ ካብኡ ንላዕሊ ኣመሓዲርካ ትኽእል ነርካ እንተትኸውን ካብኡ ንላዕሊ ገንዘብ እውን መሃለወካ ወይ መሃለወኪ ነስተውዕለላ ካብ ሰማይ ዝመፅእ ማና ኣይኮነን ክንፅበ ዘለና እቲ ንሕና ከነመሓድሮ ንኽእል ክእለት ናትና በቲ ንኣሽ ናትና ንሕና ዘመሓደርናዮ ንዓበየ ሚልዮን ዝኸውን እምበር ካብ ሰማይ ዝመፅእ ሚልዮን ከመሓድር እየ ዝብል ኩሉ ግዜ ኣብ ሓቂ ዘይተመርኮሰ ብሂል ጥራይ እዩ ስለዚ መብዛሕትና እንድሕሪ ፅባሕ ንጎ ብዙሕ ገንዘብ ለተወሩ ምስ በፃሕና ኢና ከነመሓድር ክንጅምር ንብል እንተለና ንጋገ ኣለና ምክንያቱ ሪሰርችስ እንታይ የርእየና ኩሎም እዞም ለተወሩ ናይ ሚልዮናት ዝበፅሖም ድሕሪ ዝተወሰነ ግዜ ኣብታ ዝነበረዋ ድኽነት እዮም ዝመለሱ ዋይ እቲ ድኽነት ንዑ ጥራዮም ክኽእሉ ዝኽእሉ ነቲ ደረጃ ናይ ታሕቲ እቲ ዓቕሞም ናይ ምምሕዳር ናይ ገንዘብ ንዑ ጥራይ ዝኽእል ካልኦት እንታይ ይብሉ ኣብ ዓለም ዘሎ ገንዘብ ሕጂ ኣብዛ ሕጂ ዘሎ ኩሉ ናይ ዓለም ገንዘብ ናብ ኩልና ናብቶም 8 ቢልዮን ኣቢልና ንኸውን ህዝቢ ማዕረ መቒሎም ተዝህቡና ኢሎም ዓመት ወይ 2 ዓመት ይመወሰደ እቲ ገንዘብ ኩሉ ኣብ ቦትኡ ከምቲ ሕጂ ዘለዎም ተመለሰ ይብሉ ስለምንታይ እዚ ኸም ኢሎም እቶም መዓት ገንዘብ ዘለዎም ወይ ብዙሕ ገንዘብ ዘለዎም ብጌጋ ወይ ብሃንደበት ኣይኮነም መፅዎም ብፕላን ኣተሓሓዙን ኣመፃፅኡን ኣዋፍርኡን ስለ ዝፈልጡ እዩ እቲ ገንዘብ ናብኦም ዝኸይድ ልክዕ ከም ማግኔት እዮም ዝስሕብዎ እንታይ ይብሉ ካልኦትካ don't pursue money attract ገንዘብ ሲ ደድሕሪና ወያኻ ተሃድኖ ኣይኮነን ንስኻ በሊፅካ ማግኔት ኮይንካ ትስሕበይ ክኸውን ዘለዎ እዮም ዝብሉ ነስተውዕለሉ ትዘረባ ስለዚ እቲ ገንዘብና ንሕና ብሉፅነት ናትና እቶም ብዙሕ ገንዘብ ዘለዎም ናይ ገንዘብ ክስሕብ ዝኽእል ማግኔት ዝኾነ ቢሄቪየር ወይ ካራክተርስ ወይ ስኪልስ ስለ ዘለዎም እቲ ገንዘብ ናብኦም ክመፅእ ዝኽእል ስለዚ ገንዘብ ካብ ከማና ወሪድና እውን ንላዕሊ ክንከይድ ከም ዘይንኽእል በዛ ኣጋጣሚ ክነግረኩም ንኽእል ስለዚ ናትና ገንዘብ ምሕደራ ናይ ገንዘብና ክሳብ ዘየመዓራረና
درجة ناي قطبانا كمعرارة بفصل ما يكلم تجنزبنا تقطبانا كمعرارة تخوين قدامي نحنا عمنا ناي مهلال ناي محازن ناي ممحدارن ناي تدلنا جنزب كلتنا كعبن كرنفعنا لو زخا صغير كادي كونس مبزحته تجيغانا حبرتسبنا هجي كاب ناتنا قدلت هيكونن اي تمهرنا من ممهيرنا بزعبه اتحازا جنزب ولا حدا كويس زي نجرك أنا عبنا في وقتي تمليسة كم نسنا تكريه خلقه حدا سوون انتخونا أتحازا جنزب كم زك خونا الله زبالنا يذكرني it's all about ويان بيبيه له ويجلا غير له زيادة كعبم زمر كوكم بزح بزع بازي كنببن كتصنعن سلا زجمر كي زيادة خفلت كيلا سلازي إذا أنا زنقركم زلخو مجمريانا نسمع لنا أنت لكم أي قرمني معناته زنقر الناس سبيه لنا حرة سبنا جنزب حزب لك أي بخمين تاخد قبل لك زنقرك على أنتم سبيسيفيك مخرن حاجة زنزل ليكم بليس أب فيسبوك تكست قبل لي تقوليهم مالتيو سلازي تا قداميت نطبي بتعمي يعني وهي جن بتعمي قداسي سلازي خنا ده تا أوزر خلت تخالك كمان بتعمي ناي أزياء قبل استمر كوسة تقستاتي زغت قاملود ما بلبي يمحصنكم تخاليتي it's not your salary that make you rich ذهبت منا وي أبغت أبا زم حيش الناس دموزنا يكونن أب دموزنا كن أمني بلنا دموزنا ولا حد بدموز زهبتم سبعة بعالم يلين ولا توم ناي سيو ناي كامبانات مليونس نعم زخفلو بدموزهم كبتم يكونون يوم it's از بزح ريسيرش تخيل لي زهبت مكا it's your spending habits أتفاف أنا جنزبك أتحزن أنا جنزبك تراي زهبت مكا دموز كا يكونن زياف اللي هم كتحزوال لكم دموز توس كوكو سخكات راي تسأر تخينكا أقد داسا يكونن نقطة باوي معبالناتك كابتزلكا وصايتاتك ክትቋፀርን ከተጉድልን ክትክእል ተኽኢልካ ጥራይኻ ክትብትን ትኽእል ወፃኢታትካ ናይ ምጉዳል ልምድታትካ ወይ ባህልቲ ናትካ ኣመላት ናትካ እሱ ክትሕይሎ ክትክእል ኣለካ ምክንያቱ ደሞዝ መፅኡ ብምሉእ ተውፅኦ እንተለካ ወላ ሓንቲ ጥቕሚ የብሉ ንዓኻ ክሳራ ጥራይ እዩ ካብቲ ዘለካ ገንዘብ ግን ኣጠፋፍኣ ናይ ገንዘብካ ንሱ እዩ ቁጠባዊ ሓርነት ወይ ፋይናንሻል ፍሪደም ዝብልዎ ከብፅሓካ ዝኽእል ንሱ እዩ እዚኣ ጥቕሲ እዚኣ ካብ ቻርለስ ኤ جيف يا تبل سلازي بدعمي أقدر أسيتها بدموزنا بموساق ويلعل بمخاطو كنهبتمي لنا قين حاسب أي نقاقي التفاف أنا هنا قاعد أرزل لنا مهنياتو التزم سخياد يكون زهبت مكا التي كيت فأخذ ترف كهي زياخم فلتهن كلا لنا تاسال سيتي حنت أقدر أسيت تقصي كاب عالمنا توم زلع على أب فاينانس سخونة وارن بافيت he's probably 8 بليون قال له وجن أنا بابرو بتعمل أي نورمال سبيو 8 7 9 بليون الله أب عمد دموزو 100 شح دولار قال يدو وسط كابتكالو بني خاص نبر بتعمل نورمال لايف نبر جن تايلو كاب قدم كاب نسنو تزت كمالات نبر برينسيبل يا شو ما تدين شو عطى برينسيبل سالو حنت كابتن مسانات خيد زياده Don't save what's left after spending, but spend what's left after saving. زي أستوعب لا كابزانا لو متمرتي قدامي تخطفلت وأزل لكم من ده حنتك توزخ إنكم نزياق توزدي يزدل كل أنتم بعاتن دين زياق قداميتي انتهي زبل زلو انتهي نقبر مبزحتك زي جنزم بس مثلا حشيشنا زدينا جزازينا كل مسودة أنا نتدرفينا خنا وهلا المدلي إذا absolute disaster ويجي انتهي له ገንዘብ ጥብ ምስ በለትና ቶም ዝለዓሉ ዝሃብቶሙ ወይ ዶም ዝለዓለ ፀጋ ዘለዎም ካብታ ጥብ ዝበለ ሳንቲም ቀዳመይቲ ሴቭ ዝገብሩላ ፕላን ኣለቶም 50 ድያ በዓል ሕጂ ሃሚልተን ዝበሃል ቢሊዮነር ዝነበረ ካብ ነፍሲ ወከፍ ዝረኸባ ቅርሺ 50 ሳንቲም ከዋህሊ ለይሉ መብፃዓቲ ነይሩ ድኻ ኣብቲ ዝተሓተ ቁጠባ ናይ ዲፕሬሽን ዝነበረሉ ካልኣይ ኩናት ዓለም ተወሊዱ ግን እዚኣ ፕሪንሲፕል እዚኣ بليونير جرات مليونير ديكونس بليونير كاب نفسه كف زرخبا 5 ميتاوي سيف يقبر نيرسو اجن تاي يقبر نيرسو نفسه كف سنتيم اسمه صدق قدام اي سيف يقبر نتز ترفشو ام مقارحي بوخ نبريفت انتين مالت يزجي نحن نتي وتنا 100 رقيبه له 5 بزت راح تنبريل كالله بخالب بتحدقن 100 رقيبه له كل زد لي نخ غزي كاي ترفكاي خيلي برقص كاي ترفكاني مغنياتو እንታይ ከም ትገዝኡን ፕላን ስለ ዘይብልካ ስለዚ እታ ገንዘብ ዝመፀትና ፕላን ጌርና 10 ሚእታዊ ድያ 20 ሚእታዊ ድያ እዚያ ገንዘብ እዚያ ግን ኣይትትንከፍንያ በቲ ዝተረፈ እየ ክነብር እንተሪልና ኣካላትና ቀልጢፍ እዩ ዝለምዶ ምክንያቱ ኣብ ካልእ ሃገር ኣይፈልጥና ኣብ ኤሮጳ ዘለና ግን ክንመፅእ ከለና ብውሕድ ባጀት ኢና ንነብር ነርና
ب100 200 300 ورحي كاو كمان إيرترا نحول لنا صبوا كان نبرنا أبز حجي تاريخا حمش عمز جبران 10 عمز جبران حار عمز جبران في اليوم سايتريني قد ترجع هذا يوم حار عينتي وتيم زنب ምናልባት ኣብ ገዞም ካልእ ነገር ክኾን ይኽእል ምናልባት መዓት ኣርማድዮታት ክህልዎም ይኽእል ኣብ ገዞም ግን እንታይ ንማለት በታ 200 ነብሮ ዝነበርናን ብሽሕ ክንነብሮ ዘለና ሓደ ክኸውን ዘለዎ ወላ ሓንቲ ፍልውጥ ክህልዎ ይብል እቲ ዝለዓለ እቲ ናትና ሴቭ ንገብሮ ይክውስኽ ነይርዎ እቲ ነዋህልሎ ብዝኾነ ብዛዕባ ብዙሕ ክዛረብ ኣይከልኒ ኩልና ንፈልጦ ይመስለኒ እታ ራብዓይቲ እዚኣ ከዓ ብጣዕሚ ኣገዳሲት ጥቕሲ እያ don't tell me where your priorities are. Show me your spending and I'll tell you what they are. زي انتهي مالتها. أبي واتكاسي قدامنتاتنا كان تاي مخانوم سي أي تنقرني أنا قدامنتاتنا هي واتكم زي أي تبلني. جنزب كابي كم تطفو نقرن مو قدامنتاتنا كان تاي مخانوك نقرك. يحتفل ده لبحثي. أبي وزي قدامنتاتنا نازل لنا خنبل نخلينا بافنا بزو بلا بلا كنزارب نخلينا. أتحققن እቲ ገንዘብና ኣብ ቀዳምነታት ዘይ ከይትኮይኑ እቲ ገንዘብና ዝኸዶ ዘሎ ንሱ ቀዳምነትና ክዳን ጥራይ ምግዛእ እንተኮይኑ ቀዳምነትና ኣብ ሂወተይ ኣነ እኮ ከምዚ ክኸውን እየ ትብል ትሉ 900 ወይ 700 ገንዘብካ ግን ኣብ ክዳን ተጥፎ እንተለካ ቀዳምነት ናትካ ክዳን እዩ ሲምፕሊ ምክንያቱ ቀዳምነት ናትካ እዩ ዝያዳ ገንዘብካ ክወስድ ዝግብኦ ኣብ ሂወትና እቲ ቀዳምነታት ናትና እንታይ ኢና ክንገብር ንደሊ ኣብ ሂወት ብዙሕ ዕላማታት ክልወና ንኽእል እቲ ዕላማታት ናትና ካይለየ ነርና ቀዳምነታት ክንበለና መን ቀዳማይ መን ካልኣይ መን ሳልሳይ መን ራብዓይ እቲ ቀዳማይ ዘሎ ዝለዓለ ናብኡ ኢና ኢንቨስት ክንገብር ዘለና ሕጂ እቲ ገንዘብና ዝለዓለ ይኸይድ እንተሎ እንታይ ይብላ ኣሎ ሰብ ጄምስ ፍሪክ እንታይ ይብላ ኣሎ እቲ ገንዘብና ዝኸደሉ ዘሎ ንሱ ቀዳምነት ናትና ሂወትና ነፍስና ይነታለላ ይብላ ኣሎ ስለዚ ቀዳምነታት ናትና ኣላሊና እቲ ገንዘብና ናብቲ ቀዳምነታት ናትና ኢንቨስት ክንገብሮ ክንፅዕር ኣለና ኢንቨስት ክንገብር ድማ ከነዋህለል ክንክእል ኣለና ንምባል እዩ ኣይ ሆፕ ክትፈትዎ እንተንጠቕሲ ብጣዕሚ ኢንትረስቲንግ እየን እታ መበል ሓምሸይቲ እዚኣ ከማን ኣገዳሲት እያ ግድን ክንጥቀመላ ዘለና ባጀት ዝበሃል እንታይ እዩ ካብ ወርሒ ንወርሒ ብክንደይ ክነብር እየ ኣብ ሰሙን እዚኣ ብክንደይ ክሓልፍ እየ ኢልናስ ብሓንጎልናስ ባጀት ክንገብር ክንክእል ኣለና ሕጂ መብዛሕቲ ሰብ ባጀት ውይ ሕማም ሰብ ዝኻ ባጀት ክብል ባጀት ግን እንታይ ጥቕሙ budget tells your money where to go instead of wondering where it went يا سؤال لبتعمي تسق عينت تقصيها جن تسقون هيكونتن budget زلك كسبسي نتجنزب كان أبيك خيط كم زقبويز نقرأ زلوا budget زي بالكاخة أنت تجنزبي سبيت فيه أبيكم تفكوا يفلتني يا خاطب مخنياتو تقول لك budget زي بالسب جنزب أبيكم زخدونا يفلتني ብዙሕ ግዜ ሰምዐ ኣነ እቲ ገንዘብ ይኣቱ ናበይ ከም ዝኸይድ ግና ይፈልጦኒ ኣበይ ከም ዝኣቱ ብዙሕ ግዜ እንደግማ ቃል እያ እዚኣ ስለምንታይ ከምኡ ኮይኑ መሊስልና ኣሎ ዴቭ ሬምዚ ኣዞ ዴቭ ሬምዚ ኢለኩም ዴቭ ሬምዚ ሓደ ካብቶም ኣብ ፐርሰናል ፋይናንስ ኣብቲ ቶፕ ዘሎ ሰብ እዩ ብዙሕ ምክርታት ዝህብ ሰብ እዩ ሶ ባጀት ተዘይብልካ ባጀት ተለካ እቲ ገንዘብካ ናበይ ክኸይድ ከም ዘሎ ኣብታ ወርሒ ዲ ኣብታ ሰሙን እዩ ዝሕብረካ ዘሎ ባጀት ተዘይብልካ ኩሉ ግዜ እቲ ገንዘብ ኣበይ ከም ዝኸይድ እኮ ይፈልጦኒ ግን የለን ምሳይካ ትብል because you don't have a plan for your money. Mabalchachetti philosophical kalia. Money is a terrible master but an excellent servant. Genzepsi had aziu hadaganya gilan ወናን ጊላን በሎ ማስተር ማለሲ ጊላታት ናይ ጊላ ሓላፊ ማለት እዩ ማስተር ገንዘብ ኣዝዩ ሓደገኛ ማስተር እዩ ግን ብጣዕሚ ንፉዕ ወይ ትጉህ ወይ ሓያል ጊላ እዩ ወይ ሰራሕተኛ እዩ እታ ቀዳመይቲ እታ ትረብል ማስተር ገዲፍና ገንዘብ ሓደ ዝበለፀ ዘይደክም ሰራሕተኛ እዩ 24 ሰዓት ክሰርሕ ዝኽእል እዩ እንታይ ማለት እዩ ብዙሕ ግዜ ፊሎሶፊካል ክንዛረብ ንኽእል ኢና እዚኣ ናይ ባርኑም ዝተባሃለ ሰብ ብኸመይ ገንዘብና 24 ሰዓት ንኣብነት ኣብቲ ካልእ ትምህርታተይ ብዛዕባ ስቶክ ማርኬት ወይ ፋይናንሻል ማርኬት ይምህር እየ ገንዘብካ ኣብ ኢንቨስት ጌርካዮ እቲ ገንዘብ እዚ 24 hours ይሰርሕ ኣይትቅስን እዩ ምክንያቱ እቶም ማርኬትስ ናይ ኤሽያ ክድቅስ ከለዉ ናይ ኣፍሪካ ናይ ዩሮፕ ከለዉ ናይ ኣሜሪካ ኢትስ ኦልዌይስ ሰርክሊንግ ሶ the money never sleeps እቲ ገንዘብ ደይድቅስ ሰብሲ ይድቅስ ይደክም እዩ ገንዘብ ግን ኩሉ ግዜ ክሰርሕ ዝኽእል ለይትን መዓልትን ክሰርሕ ዝኽእል ብርቱዕ መወዳደርቲ ዘይብሉ
servant ወይ ኣገልጋሊ እዩ ስለዚ ገንዘብና ብዝተኻለና መጠን ከምዚ ኣገልጋልናትና ክንገብሮ ክንፅዕር ኣለና ናብኡ ክንበፅሕ ግን ቅድም ገንዘብ ከነዋህልል ክንክእል ኣለና እቶም ኣዋህሊልኩም ፕላን ዘለኩም ግን ቴክስት ክገብሩለይ ትኽእሉ ኢኹም ክሕግዘኩም ይኽእል እየ ስለዚ ገንዘብናሲ ሓደ ንፍዑን ትጉህን ዘይደክምን ኣገልጋሊ ክንገብሮ ክንፅዕር ኣለና እታ ናይ መወዳእታ ጥቕሲ ድማ ኣጌን ካብ ዎረን ባፈት ናይቲ ኣብ ኢንቨስቲንግ ቶፕ ዝኾነ ካሊእ መግለፂ እውን የብሉን ብጣዕሚ ሪሊ ሃይ ሌቨል ዝለዓለ ናይ ኢንቨስትመንት ወርልድ ቶፕ ዝኾነ ዎረን ባፈት እንታይ ኢሉ never depend on a single income invest to create a second source እንታይ ዝብል ዘሎ ኣብ ሓደ ኣታዊ ወይ ኣብ ሓደ ምንጭ ናይ እቶት ክትምርኮስ የብልካን ምክንያቱ እታ ምንጭ ሳ ክትነቅፅ ስለ ትኽእል ስለዚ ካብታ ሓንቲ ኣታዊ ዝረኸብካዮ ገንዘብ ቁሩብ ካብኡ ኣብ ነፍስኻ ኢንቨስት ጌርካ ካልኣይ ሳልሳይ ኣታዊ ትረኽበሉ ክትፅዕር ኣለካ ይብላ ኣሎ ብጣዕሚ ብልሒ ዘለዎ ዘረባ እዚ ካብታ ሓንቲ ኣታዊ ንዓ ግደፍ ኣይኮና ንብል ዘለና ካብታ ሓንቲ ኣታዊ ንዓ ምርካብካ ፅቡቕኒ ካብኣ ትረኽቦ ዘለካ ኣታዊ ተጠቂምካ ንእሽተይ ካብኡ ኣብ ነፍስኻ ኢንቨስት ጌርካ ነፍስኻ ምሄርካ ነቃቂሕካ ካልኣይ ሳልሳይ ኣታዊ ዝገብረልካ ነገር ክትፍትን ኣለካ ብንእሽተይ ድማ እዩ ዝጅምር ንእሽተይ ነገር ቤቢ ስቴፕስ ክንወስድ ክንክእል ኣለና ንኣሽቱ ድምር ናይቶም ንኣሽቱ ስቴፕስ ድማ ኣብ ዝለዓለ ደረጃ ከብፅሓልና ይኽእል እዩ መብዛሕትኡ ኣብ ዝለዓለ ቁጠባዊ ዕብየት ዘሎ ሰብ ካብ ሓንቲ ደሞዝ ወይ ካብ ሓንቲ ምንጭ ዝፅበ ሰብ ክኸውን ኣይኮነን ብምንም ተኣምር 100 10 20 10 5 6 7 ኣታዊታት ዘለዎም እዮም ሓደ እንተነቂፁ ሓደ ኣሎ and this is very important ሂወትካሲ ዝተፈላለየ ካብ ሪስክሲ ኣዝዩ ውሕድ ሪስክ እቲ ዝዓበየ ሪስክ ካብ ሓደ ኣታዊ ምፅባይ እዩ ኣብ ሓደ ስራሕ ካብ ሓደ ካምፓኒ 900% ኣታዊታት ከም ፅባይ ዝለዓለ ሪስክ ምዃኑ ክንፈልጥ ክንክእል ኣለና ስለዚ ሕፅር ኣቢለ ክደግመልኩም ኣብዚ ሕጂ ዘለካ ገንዘብ እሱ እትስኻ ኣካላትካ ተረጋጊኡ ከመሓድሮ ዝኽእል ደረጃ ገንዘብ ጥራይ እዩ ውሕድ ተኮይኑ እንድሕር እዚ ዘለካ ገንዘብ ሕጂ ክምዕብለልካ ተደሊኻ ኣተሓዛ ገንዘብካን ክእለት ናይ ማናጅመንትኻን ክትዕቢ ክትመሃርን ክትስልጥንን ኣለካ ተዘየለ ኩሉ ግዜ ወላ ሚልዮን ብሎተር ተመፂካ ኣብታ ናይ ቀረምካ ክትምለስ ምክንያቱ ከተመሓድሮ ትኽእል ደረጃ ገንዘብ ኩሉ ግዜ ባንክኻሲ ወይ ትሕዝቶ ናትካ ንሱ ዝበለፀ መምህር ናትካ እዩ ዓቕሚ ናይ ኣተሓዛ ገንዘብካ እሱ ክነግረካ ሰብ ኣይኮነን ዝነግረካ ካልእቲ ሳለሪ ወይ ደሞዝ ናትና ብደሞዝና ኣይኮና ንህብትም በጠፋፍኣ ናይ ገንዘብና ካብ ደሞዝና መፅኡ ሰሪሕና ዘምፀናይ ገንዘብ ኣበይ ይጠፍእ ዘለና ልምድታትን ባህሊ ኣመላትን ንሳቶም እዮም ናብ ቁጠባዊ ሓርነት ክወስዱና ዝኽእሉ ደሞዝ ኣይኮነን እታ ሳልሰይቲ ዶንት ሴቭ ዋትስ ሌፍት ተረፍ ኣይኮናን ከነዋህልል ዝግባአና እንታይ ደኣ ንዓና ዝኸውን ገንዘብ ምስ ኣዋህለልና ነቲ ዝተረፈ ኢና ከነጥፍእ ዝግባአና ቅድም ንዓና ንመፃኢና ንመፃኢ ስድራናን ደቅናን ዝኸውን ገንዘብ ከነቐምጥ ኣለና ካብኡ ዝተረፈ ድማ ብኡ ክንነብር ክንፍትን ንክእል ኣለና ካልኣይ ራብዒቲ ድማ ቀዳምነታት ናይ ሂወትና ብኣፍና ዘይኮነሲ በጠፋፍኣ ናይ ገንዘብና ኢና ክንነግሮ ዘለና ንሰብ ሰብሲ እቲ ኢሉሲ ግደፍ ዝኾነ ይትግበረ ናይ ባንክ ስቴትመንት ናትካ በኒ ኢሉ ኦኬ ናትካ ቀዳምነት ናይ ሂወት ትምህርቲ ይክብለካ ይኽእል ናትካ ቀዳምነት ናይ ሂወት ቢዝነስ ይክብለካ ይኽእል ኣብ ካልእ ተበቲኑ እንተሎ ግን ቀዳምነት ናይ ሂወትካ ክዳውንትካ እዩ ወይ ንገዛካ እዩ ወይ ንብረትካ እዩ እሱ እዩ ካልእ ቀዳምነት ይብል ከምኩለካ ኣጠፋፋ ገንዘብናስ ኖርማል ኣይኮነን ክንጥንቀቐሉ ኣለና ሸሓምሸይቲ ብባጀት ክንነብር ክንፍትን ኣለና ምክንያቱ ጥቕሚ ናይ ባጀት ብሕፅር ዝበለ ብዙሕ እንድዩ ዘሎ ግን ሕፅር ዝበለ ጥቕሚ ናይ ባጀት ገንዘብካ ናበይ ክኸይድ ከም ዘሎ እዩ መንገዲ ዝህቦ ድሕሪ ባጀት ዘይብልና ወይ ብፕላን ዘይንነብር ተኮይና ግን ገንዘብካ ናበይ ከም ዝኸደ ከይፈለጥካ ትነብር ኩሉ ግዜ ተማሃር ኣነ እዚ ገንዘብ ካበይ ይኸይድ ኣሎ ናበይ ይኸይድ ኣሎ ኣይፈልጥን እየ ትብል እታ ሻድሸይቲ ገንዘብሲ ሓደ ሕማቕ ማስተር ወይ ወናኒ ግን ኣዝዩ ብሉፅን ትጉህን ሰራሕተኛ እዩ ስለዚ ገንዘብና ሰራሕተኛ ናትና ክንገብሮ ክንፅዕር ኣለና እታ ሻብዐይቲ ድማ ናይ መወዳእታ never depend on single income ኣብ ሓደ ምንጭ ናይ እቶት ወይ ካብ ሓደ ዝመፅእ ኣታዊ ኣብኡ ምሉእ ሂወትና ክምርኮስ የብልና ምክንያቱ እቲ ዝዓበየ ሪስክ እሱ እዩ ጠጠው ክብል ስለ ዝኽእል ብዝተኻለና መጠን ካብቲ ሓንቲ ኣታዊ ዝረኸብናዮ ገንዘብ ኣብ ነፍስና ኢንቨስት ጌርና ኣብ ስድራና ኢንቨስት ጌርና ካልኣይ ሳልሳይ ምንጭ ናይ ኣታዊ ንገብረሉ መንገዲ ክንፍትን ክንክእል ኣለና እዚ ከዓ ኣብዚ ሕጂ ዘለናዮ መድረክ ይከኣል ጥራይ ዘይኮነስ ብቐሊሉ ክግበር ዝኽእል እዩ ስለዚ ናይ ሎሚ ትምህርቲ ብዛዕባ ልቦና ዝመልኦ ወይ ካብ ልባማት ዝመፀ ምኽሪ ተሓዛ ገንዘብ እያ ነይራ
I hope really ኣብ ተግባርና ክንገብራ ብፍላይ ቁጠባ ኣዝዩ ኣገዳሲ ንሕብረተሰብና ብቁጠባ እንተተማሒሽና ካልእ ኩሉ ክመፀና እዩ ቁጠባና ክመሓየሽ ክኽእል ኣለዎ በታ ዘላትና ደረጃ ንላዕሊ ምስ ከድና ኣይኮነስ ካብታ ዘለናዮ ክንጅምራ ብንእሽተይ ስቴፕስ ድምር ናይቶም ንኣሽቱ ስጉምትታት ድማ ዝለዓለ ውፅኢት ከምፃልና ይኽእል እዩ ብዛዕባ ናይ ኢንቨስት ምግባር ብዛዕባ ከመይ ጌርና ብስቶክ ማርኬት ዝተፈላለየ ኢንቨስትመንት ኦንላይን ቢዝነስ ብዛዕባኡ ክትመሃሩ ትደልዩ ኣብ ፌስቡክ ክፅሕፉለይ ትኽእሉ ጆርጅ ድራይልኩም ወይ ኣብ ኢሜይል ክፅሕፉ ትኽእሉ ካብ ኢሜይል ከምዚ ድሌት ኣለኒ ኢልኩም ትፅሕፉና ኣብቲ መሰጅ ናይ ፌስቡክ ወይ ኣብ ኢሜይል ክፅሕፉለይ ትኽእሉ እቶም ንመጀመርያ ትሪእኑ ዘለኹም ሽመይ ጆርጆ ይበሃል ኣብ ፌስቡክ ጂ ድራር ክትረኽቡኒ ትኽእሉ ብዙሕ ትምህርታት እውን ኣለኒ እቶም ኮሜንት ትገብሩ ኩሉ ግዜ ብጣዕሚ ደስ ይብለኒ ዋላ ሕጂ ከም ቻለንጅ ሓንቲ ካብዘን ዝፈተኹማ ጥቕሲ እዚኣ ጥቕሲ እዚኣ ምሳይ ትኸይድ እያ ዝያዳ ኩሎም ክትፈትዎን ይደሊ ሓንቲ ኣይኮነስ ግን እታ ዝፈተኹማ እዚኣ ፈትያ ኢልኩም ኣብ ኮሜንታት ከትፍለይ ከዓ ደስ ምበለኒ ስለዚ ናይ ሎሚ ትምህርቲ ኣብዚ ወዲና ኣለና ኣብ ካልእ ኣዝዩ ኣገዳሲ ትምህርቲ ዝበልክዎ ሒዘ ክሳብ ዝቐርብ ኣብ ሓፂር ግዜ ማለት እዩ ተሓንቀኒ እዩ